ኣቶ ዓብደላ ሳልሕ ኣብታ ካብ ከረን 22 ኪሎ ሜትር ርሒቓ እትርከብ ኣብ ንኡስ ዞባ ሓመልማሎ ምምሕዳር ከባቢ ሊባና እትሕቆፍ ዶላቅዳ እትበሃል ዓዲ እዩ ተወላድን ተቐማጥን። ኣስታት 70 ስድራ ቤታት ኣብ ዶላቅዳ ይነብሩ። ኣገዳስነት ማይ ንኹሉ ፍጡር ምትንታን ዘድልዮ ኣይመስልን። ማይ ዋሕስ ትንፋስ እንተበልና ክንዲ ኩሉ ይኾነና እዩ። ጭንቂ ናይ ማይ ንእንስስኡን ሰቡን ሓደ እዩ። ብፍላይ ድማ ሓረስታይ ናይ ሰብሲ ዝደለ ምኾነ ናይ ከብተይ ደኣ እዩ ዝብል። እተን ከብቲ ናብቲ ማይ ጎየን ክረውያ እንከለዋ፣ ጠለ በጊዕ ከም ባህገን ማይ ክረኽባ እንከለዋ፣ ኣብዑር መርኣያ ናይ ጽጋቦም ክቃለሱ እንከለዉ፣ ገመል ምስተን ኣእዱግ ፍቕሪ ብዝመልኦ ጸጋ ማይ ክካፈል እንከሎ፣ ምስጋና ንማይ እዩ። ነፍሲ ወከፍ ስድራ ዶላቕዳ ካብቲ እትፈርሖ ስእነት ማይ ድሒና ርውየት ማይ ክትረክብ ከላ፣ ኣቶ ዓብደላ ሳልሕ እዩ ቀዳማይ ዝዝከርን ዝምስገንን። ኣቶ ዓብደላ ሳልሕ ግዙእ ሕልና እዩ። ካብ ጽባሕ ናጽነት፣ ካብ 1992 ክሳብ እዛ ሰዓት፣ ካብ መስመር ፍቕርን ለውሃትን ኣይወጸን። ነታ ኩሉ መዳያዊ ዋጋ ዝኸፈለላ ንሕጽረት ማይ ናይቲ ከባቢ ንምፍታሕ ዝሃነጻ 22 ሜትሮ ዝዕምቆታ ባስካ፣ እንተላይቶም ካብዚ ማይ እንተፈልፊሉ እሞ ኣቦታትና ካብ መቓብር ክምለሱ እዮም ብምባል ከም ዘይከኣል ዝግምቱ ዝነበሩ፣ ኣብነት ጻዕርን ተስፋን ብምዃን ተቓደስቲ ጻምኡ ገይርዎም እዩ። ግምት እዚ ብዛዕባ እዚ ናይ ባስካ ሕጂ ራብዓይ ዓመቱ እዩ። እቲ ባስካ ከባቢ 13,000 ኣቢሉ ወዲኡ ኣሎ። እዋ፣ እዚኣ ነጀወይቲ ምስ ነዳቓ እያ። እዚኣ ጥሪት ዝሰትያላ ዘሎ። ቱባት ኣብኣ ተደርጊሑ ዘሎ ከባቢ ክሳዕ ኣብዚ ዔላ፣ ርሕቀት እዚ ዔላ ካብዚ ዔላ ክሳዕ ኣብዚ ባስካ ትበጽሕ፣ ከባቢ 200 ሜትሮ ኸውን። ምስቲ ወጻኢ ቱባታቱ ገለ መለየታቱ እዚ ባስካ ክሳብ ኣብዚ ዔላ ክሳብ ኣብዚ ዝበጽሕ፣ ከባቢ 40,000 ኣትየኒ። ምስ ቱባት። እቲ ዓባይ ባስካ ኸ? እቲ ዔላ፣ እቲ ዓባይ ዔላ ዓባይ ህይወት ናይ ዓለም ጠፊእዋ ኣሎ። እዚኣሲ ኣይትዝከርን እያ። እዚኣ ዔላ እዚኣ ሓርፋፍ ገምጋም ኣብ ርእሲ ሚልዮን ወሰኽ ኣለዋ ዝብል ሕሳብ ኣለኒ። ከመይ ጌርካ እንተበልከኒ፣ 10 ሰራሕተኛ ዓመት ሰሪሖምላ። ሽዑ ግዜ ብሩኽ ነይሩ፣ ጆናታ 50 ቅርሺ ነይሩ። 18 ኣዋርሕ ተኳዒታ እዛ ዔላ። እዚ ዓድና ከማን ርሑስ ዓዲ እዩ። ገሊኦም ኣምላኽ ይሓግዘካ ብለኒ ነይሩ። ሓደ ክልተ ሰለስተ ከኣ ጥፉኣት ኣለዉ እንድዮም። ካብዚኣ ማይ እንድሕር ኣውጺእካ ኣባሓጎታትና ካብ ቀብሪ ክመጹኻ እዮም ዝብሉኒ ከማን ነይሮም። ሕጂ ግን ተሓጒስኩም ንዑ በሉ ምሳይ ስተዩ እብሎም ኣለኹ። ኩልና ዘይምዃንና እዩ እምበር ምትሕልላይ ካብ ክብርታት ሕብረተሰብና እዩ። ኣቶ ዓብደላ ሳልሕ ብነፍሲ ወከፍ ነባሪ ዶላቕዳን ካብታ ባስክኡ ዝጥቀሙ ዜጋታትን ዘለዎ ሚዛንን ክብርን ልዑል እዩ። ኣበጋግሳ ናይዚ ዓቢ ሓሳብ ግን ከመይ እዩ ዝመስል? ዝተኸፍሎ ዋጋ ብዓይነትን ብዝሕንከ? ዕድመ ናተይ ከባቢ 62 ኣለኹ። ካብ 91 ኸኣ ባዕልኻ ቀንሰሉ። ኣብ ኦገሶ ናተይ ኣነ ተመክሮ ነይርኒ ናይ ጀራዲን። ተመክሮ ነይርኒ ናይ ጀራዲን ብሻዱፍ ዝበሃል ዕጨይቲ ገሊልካ፣ ገሊልካ ተውጽኦ ብጀርካን ጌርካ ተበገሶ ነይርኒ። በገ 92 ኣብ ማይ ምስ በጻሕኩ ዓወት ምስ ረኸብኩ፣ ቅድም እዚ ዔላ ክኩዕት ከለኹ፣ እንታይ እዩ? ዔላ ነይራትና ኣብ ካልእ ቦታ። ንዓ ርእየይ። እዛ ዔላ እዚኣ ምስ ነቐጠት ኸኣ ነቲ ህዝብና ብጭንቂ ከይመውት፣ ነዚ ዔላ እዚኣ ርእየና ኢልናዮ። ዓይኑ ከምዚ ገይሩ እዩ ከም ሽምብዕራይ ዝኸይድ። የማን ጸጋም ተጸዋዊ እዩ ዝኸይድ። ማይ የብላን ኢልና። እሞ እዚ ኸማን ግራተይ፣ እዚ ኸማን ግራተይ ፈትሸልና ምስ በልኮ ነቲ ቦታ ሓቢርና። ነቲ ቤተሰብ፣ ነቲ ህዝቢ ኣኪበዮም። ነቲ ዔላ እዚኣ ማይ የብላን ተባሂሉ ኣሎ። ሕጂ ንሕና ነቲ ዔላ እዚኣ ንኩዓት ኢለዮም። ኖ፣ ኖ፣ ኖ። ካብዚ ዔላና ማይ እንድሕሪ ጠፊኡ ማይ የለን ኢሎምኒ። በቃ እቲ ማይ ድርኢ ዝነበረ ብዙሕ ዓቢ ውሕስነት ሂብኒ። ደሓር ከማን ዓሪፉ ሰማይ መንግስቲ የዋርሶ ተስፋጋብር ይበሃል። መሮር ሂብኒ፣ ምሒሉለይ፣ ኣነ ኸኣ ነቲ ቦታ ቀደም ዝሕብራ ዝነበርኩ ገዲፈይ ነዚ ዔላ እዚ ኣውፅኤ። 18 ኣዋርሕ ብኣርባዕተ ኣፍራዳ ተኳዓት ነይራ። ሪጋ ገለ ተሰንኪሉ ኣብ ሕክምና ይደቅስ ነይሩ። ሰበይተይ ኣብ ሕክምና ቀሪባ ነቲ ተሰቢሩ ዝመፀ፣ ተፈጊኡ ዝመፀ ንዑ ትቕልብ፣ ኣነ ኸኣ ብሓደሽ ኣብዚ ስራሕ ኣቱ ነይረ። ሓቦ ኢለይ፣ መሮር ካብ ሰብ ረኺበይ፣ ኸይደይ፣ ኸይደይ፣ ብዛዕባ እዚ ኣትየያ እምበር ካልእ ቦታ ኣይሓሲበ ነይረ። እምበር እዚ ኣይሓሰብኳ ነይረ። ኣብዚ ጀራዲን ክገብር እየ ወይ ኣራንሺ ክገብር እየ ዝብል ሕሳብ ኣይነበረኒን። ግን እቲ በዓል ዓዲ ምስ ኣበየኒ፣ ኣብዚ ቃና ኣለካ ምስ ተባሃልኩ ግራተይ ስለ ዝኾነ፣ መርሓባ ኢለ፣ ኣምላኽ ይሕግዘኒ ኢለ ተዓጢቐ ብዕጥቀ ተበጊሰ። በስ ብሓቦ። ሽዑ ግዜ እንታይ ኸ ነይርኒ መስለካ? ክብገስ ከለኹ ዘረባ ኣብዚሓልካ እምበር፣ 5,000 ነይርኒ። ኣፍራዳ ገዚአሉ፣ ባዴላ ገዚአሉ፣ ገመድ ገዚአሉ። 2 ሜትሮ ከይበጻሕኮ፣ በዚ ጉና ናተ ክንደይ እዩ? 12 ሜትሮ እያ። 3 ሜትሮ ከይበጻሕኮ እቲ ገንዘብ ተወዲኡ። ብጉልበት፣ ብሓቦ፣ ብሓይሊ፣ ብምልማን፣ ሓቦ በሉኒ ክብል እቲ ጉዳይ ዝበጽሐ። ንሓደ ፍታሕ ብመንጽር ዝነበረ ብድሆ ወይ ጸገም ኢኻ ኣብ ደረጃ እተቐምጦ። ኣቶ ዓብደላ ሳልሕ ንውዕለቱ ከም ተራ ነገር እዩ ክገልጾ ዝደሊ። እቲ ምንታይ፣ ዕለት መጸት ዕዮ ገዛ ኢና ክንስከም እንደሊ እምበር፣ ብዝፈጸምናዮ ንዛረብ ሕብረተሰብ ኣይኮናን። ሓንቲ ታኒካ ንፈልሲ፣ ሓንቲ ታኒካ ድማ ንህዝቢ ብምባል እዩ ንውዕለቱ ዝገልጾ ኣቶ ዓብደላ። ኣራንቺ፣ ኮሚደረ፣ ጉዕ በርበረ ወዘተ ዝርከቦ ጀርዲን ኣቶ ዓብደላ መፋርቕቲ ኣብቲ ከባቢ ዝቕመጥ ህዝቢ እውን ኣይኮነን። እንታይ ደኣ ህዝቢ ዝግልገለሉ ግራት ዓዲ እዩ። ቀደም ቅድሚ 88 እዚ ከባቢ እዚ ዔላ ዝረአኹሞ ሓሙሽተ ጀረኻን ሒዛ ዘላ ማይ ባሕሪ ነይራ። ህዝቢ ካብኣ ይጥቀም ነይሩ። ድሓር፣ ካብዚ ተሰጒጉና ከረም ምስ ኣተና ምስ ተመለስና 91 ድሕሪ ናጽነት ከውሒ ኮይና። ሕጂ እቲ ዔላ ናተይ 91 ጀሚረያ። ናጽነት ምስ መጽአት ድሕሪ ናጽነት ኣነ ጀሚረ ማለት እዩ። ካብኣ ኸኣ ክሳዕ ሎሚ ብሰላ ኣምላኽ፣ ብሰላ መንግስትና ዝሓበረና ትእዛዝ ተሓባቢርና፣ ሓንቲ ታኒካ ንጀርዲን ንህባ፣ ሓንቲ ታኒካ ኸኣ ንህዝቢ። ፈልሰይ እንተነቐጸ ህዝበይ ኣሎኒ፣ ህዝበይ እንተነቐጸ ግን ብምባል እዩ ካብቲ ሓዲድ ሰብኣውነት ንኸይወጽእ ኣማሚቑ ዝሕዞ። እወታዊ ኣተሓሳስባ ኣካፊሉና ኣቶ ዓብደላ ሳልሕ። እቲ ከባቢ ዝቀበለ እዚ ዓዲ ምስቲ ጀርዲን፣ እቲ ዓዲ፣ ኣበይ ካብጽሖም? ዕንጨይቲ እንድሕሪ ነቂጣ ምስ ህዝቢ ክተርፍ እየ። ህዝቢ እንድሕሪ ጠፊኡ ምስ መን ክተርፍ? ኣምላኽ ይሓግዘኒ፣ በቲ ዝሓሰብኮ ኸኣ እንሻላ ሓደ ወዲ ሓላል ይድዕኒ ኢለይ ካብ ሎም፣ ክሳዕ ሎሚ ብዓይንኹም ርኢኹሞ፣ ጀረኻን እንተኾይኑ ይምላእ፣ ጥሪት እንተኾይኑ ይሰቲ። ንሕና ደቂ ሰብ ከም ውዕለትና ትጽቢት ኣለና። እንተረኸብኩ እውን ከም ኣሕዋተየ ክነብር ዝደሊ። ንትዕቢት እትዕድም ኣነ ምባል ከም ቁርየ ዝፈርሓ ይብል እሞ ኣቶ ዓብደላ። ክልተ ትጽቢት ኣለኒ። ዋላ ሰለስተ ትጽቢት ኣለኒ። ኣወል ቅድም ናይ ኣምላኽ እጽበ። እዚ ዓለም ምሽሙሽ ሎሚ ኣለኹ፣ ጽባሕ የለኹን። ካልኣይ ትጽቢት ኣለኒ፣ መንግስትና ዓይኒ ዓራት እዩ። ውዒሉ ሓዲሩ እቲ ጻዕሪ ናተይ ክጠፍእ እዩ ኢለ ኣይሓስብን እየ። ካብቲ ክቡር መንግስትና ሰሚዕካ፣ ብምልማን ናጽነቱ ዘይወሰደ፣ ብኩናት ናጽነቱ ዝኣወጀ፣ ኣነ ወዲ ምን እየ? ኤሪትርያዊ እኮ እየ። በቃ ኣነ ውሕስነት ኣለኒ፣ ሓደ ናይ ኣምላኽ እየ ዝጽምት። ካልኣይ ከኣ ትጽቢት ኣለኒ፣ ካብ መንግስተይ ውዒሉ ሓዲሩ መንግስቲ ክረኽበኒ እዩ፣ ክርእየኒ ኢለ ትጽቢት ናይ መንግስቲ ኣለኒ። ሳልሳይ ከኣ እንታይ ኣለኒ መኽሰብ? እዚኦም ሓዋተይ። ተሓቋቂፍካ ንበር እዩ ሎሚ ዘሎ ኣብቲ ሕግና። ተሓቋቂፍካ ንበር፣ ስምረት ጌርካ ንበር፣ ንፋስ ኣይትእቶ ኣብ ማእኸልካ፣ ብላዕ ስተ። ብሓንሳብ። ቀደም ወይ ናጽነት ብምንታይ ድያ መጽያ? ንስኻ ትረፍ ኣነ ክዕርፍ፣ ኣነ ክስዋእ። ብኣ እንድያ ደይ መጽያ። ሕጂ እዚኣ ተረሲዐየ ድየ? ኣይርስዓን እየ። በዚ ሰለስተ እዚ ትጽቢት ኣለኒ። ኣቶ ስዒድ መሓመድ ዓሊ ካብ ባስካ ኣቶ ዓብደላ ክግልገሉ እዮም ጸኒሖምና። እዚ ከባቢ ብማይ ጽሙእ እዩ ይብሉ እሞ፣ ዓብደላ እንተዘይህሉ ሰብ ይትረፍ ጻጸ እውን ኣይምሃለወን ክብሉ ንውዕለቱ ይገልጹ። ዓብደላ፣ ዓብደላ ብሓቴማ በስ ህቱ ሸቄ ወሕነ እንሰቴ ወናይ ናፍታ እንከርዕ ሓዳተ ናይነ በስ። እግልሚ ንሕና ድዒፊን ሕና ድዓፈት ህሌት ዲብና። እግልሚ ሐረስታይ መስኪን ቱ። ድዓፈት ነፍስ ተ እንዲኮን እንደ ከፈልና ወመልአነ ምኑ። እንደ ከፈልና ወመልአነ። ላኪን ሕና ሰብ ሕጉዲን ሕና ወሰብ ድዒፊን ሕና። እለ አጀኒትና ነአደርስ ወግናየ እንጌራና ንሐደ እምበል ሐተ ለወዴነ ለአለቡና። እቲ ላኪን ምን ረቢ ቡ ወምን ሕኩመቱ ቡ። መንእሰይ ኣማኑኤል ሃብተ ሓደ ካብቶም ተገልገልቲ ኮይኑ፣ ካብ ጁፋ እናመጸ እዩ ንኸብቱ ማይ ዘስትየን። ክሳብ ሎሚ ብሳላ ዓብደላ ብማይ ኣይተሸገርናን። ዓብደላ ናይ ማይ ናጽነት እዩ ኣዊጁልና፣ ንሕና ድማ ነመስግኖ። ካብ ኣምላኽ ርኸቦ ንብሎ እምበር ዝገበርናሉ የብልናን። ፍሕሹው ገጹ ኣቀባብልኡ ኸኣ ነዛ ባስካ ከም ዋንነትና ጌርና ከም ንሪኣ ገይሩና እዩ ይብል። ዓብደላ ደኣ ኩሉ ማይ ይህበና፣ ንሕና ግን ንሕግዞ የብልናን። ትኸፍሉ የብልኩምን? ንኸፍሎ የብልናን። ኣምላኽ ኢሉ ዝህበና፣ ንሕና ግን ሓንቲ ኣይንገብረሉ። ወይዘሮ ፋጥና ሳልሕ ነባሪት ዶላቕዳ ኮይና፣ ካብ ተገልገልቲ ባስካ ኣቶ ዓብደላ እያ። ብወገን ሰናይ ተግባር ከም ዓብደላ ርእየ ኣይፈልጥን። ንዓብደላ ረቢ እዩ ሂቡና። ንሕና ድማ ከምቲ እንምርቖ ኣምላኽ ከም ዝሕግዞ ንኣምን። ብልቢ ድማ ከነድንቖን ከነመስግኖን ባህ ይብለኒ። ሕነ ወል መንዘን ለዳላ ቅዲት ወማይ በስ ሕነ እሊ ዓብደሊ ሰኒ ዓብደለ በስ እሊ ማይ እብ ኣይ ሓለቱ ከም ከፎ መጥዕሉ ከም ከፎ እፈግሩ እግና እምበል ንዕመት ናይ እሊ ማይ መኒነ ሪያል እለቡ ወታዕሪፈት የለቡ። በስ ማይነ እንሰተ ወሬሐና ንሲ ውል እቡና ዓቢ ድሃለአና ሓበት ሕውስባ ሚሐና። ወማሻላ ወትባረከላ። ህቱ ከም ከፎ ጀይህ፣ ከም ከፎ ልሐመጥዕ፣ ከም ከፎ ሻቄ እዩ እንደለ። ወምኔነ ሪያል እልቦ ታዕሪፈ። ወከምሰል እሊ ትሽቅን። ማና ኣብዚኣ እዩ ዝሰትያ። ኣብዚኣ ና ዓብዳላ ከምዚ ንዓና ሓጊዙ ዘሎ እግዚኣብሄር ይሕግዞ፣ እግዚኣብሄር ይውስኾ። ንሱ ኣሕዲሩና ኣሎ፣ ንሱ ተኺሉና ኣሎ እምበር ማይ ተኻልና ኣለና። ብሰንኪ ንቕጠት እቲ መሬት ማይ ስለ ዘይብልና። ንሱ ሕጂ ኣሕዋተይ ኢኹም ንስኹም፣ ጥላለይ ኢኹም ንስኹም፣ ሕጂ እንታይ ናበይ ክድርብየኩም ኢሉሲ፣ ከምዚ ዓይንኹም ትርእዮ ዝነበርኩም ኣብዚኣ ዓብደላ እግዚኣብሄር ይህባካ፣ ጽቡቕ ጌርካ፣ ዝተወልደ ምሳኻ ይውለድ ኢልና በስ በዚኣ ንጣሕ ንኸደሉ እምበር ንሱ ሓንቲ ታሽሙ የብልና። በስ ንሱ እዩ ኣብዚኣ ተኸይሉና ዘሎ። ከብትና ይኹን ሰብ ይኹን ምስታ። ቅድሚ ንኣቶ ዓብደላ ምፍናውና ኣብ ቤት ትምህርቲ ሊበና ሻምናይ ክፍሊ ዝመሃር ወዱ ወሊድ ዓብደላ ተወኪስናዮ ነይርና። ኣቦይ ነዚ ኣጽኒሑልና ዘሎ ስራሕ ጸኒሕዎ ኣይኮነን፣ ጽዒሩ እዩ ነዚ ባይታ ፈጢሩ። ኣነ ኸኣ ነቲ ፍቕሪ ዘቐጽል ኣካይዳ ናይ ኣቦይ ክቕጽሎ እየ ዝደሊ ክብል እዩ ሓጺር ዘረባ ኣስሚዑና። ኣነ ከምኡ ቅጽል ኸውን እየ። እንሻላ ሓገዝ ካብ ማይ ከምዚ ዲጋ ንረኽብ፣ ማይ ንረኽብ፣ ማይ ረኺብና ንኹለና ሓደ ካይና ቦታ ይረኽብ ኸውን እየ። ወላሂ እዚ ስምዓካ ሕጂ ናይ ቅድም ናይ ኣምላኽ ኣለካ፣ ደሓር ከ ናይ ሰብ ኣለካ። ውል ሓገዝ ካብ ሓውኻ እዩ።